راديو إيرنا عزوز سلامتنا تقبلوا أبستفلالي كورنعت عالم كوينكم نمدبات ريديرنا أتكتاتلو زخبركم سمعتنا نايلوم سوني 16 حدار كلتشان إسران فنواري ديرنا كموترو بزينا يجمر فلما أرستاتو أب تقراي كابز كير زلو كينات نايزاهدو مصابات بسحي لعلي إسران حموشان شرح باتيحو منغستي توبيا كدعات فتسيمو من زبالوم حموشة جنرالاتن كلتا كولينلاتن نافر دقريبو حالتات قبطي والتهدراوي لممد نمكياد ناب سودان آتيوم إذاعة إرنا الدولية صوت أريتري مستقل راديو إيرنا ناتا دمسي إرتراويان على توزينا أب إثيوبيا كل تجراي كابز كير زلو كينات نايزاهدو مصابات بسحي للإسران حموشان شح كم زبطحة منغست السودان أفليتو اتوم كمان نوابرو مستفنا قلوك قل عندك أنستيون زركبو أشحات إثيوبياوان هزوت حاجزاتن مسألة لنخرخبو وكيل علواي كوميشن سدتنيات حبرات هاجرات من سبسلطان قدارفها من الزراب كم زلو أفليتو اتوكينات جناي قتصل بمهلاو أب حمدايتا بزركب مأكل ممزقبة حتى التعوبة مع التاوي أما إثيوبياوان يمتصو مهلاوم قاليتو بسنكي لبدا كورونا فيروسن زفترو صلواتات قطبان ورار اسلام بطان اقدمون كبي سباو قلولاو صنحو زباقرنا افريقا ابزوان زدما حدش كنات تولعو توسختي مليونات سبات كم منابروم كم مزابل مخانو تكميتلو كاب كل تشحن 10 شمونتنات حيزو بسنك زكير زلونا بهر قجتات مليونات كم منابروم تمزابلهم زركبولا إثيوبيا اتا زيادة بزكينات كتست الهاجر مخانا يقلت سكوانتلو اب إرتراون توسخ كبيد بسلاتات كحدك مخانو نمقماتو آيت أقمن إذا خمزيلون كلو إثيوبيا نخبيت توحدقات قالعات اللبزل لأوان اب كل البيشانقول قمز بستخايدة متقعتي 10 سبات كم استقطلو يقلت ألو أب إثيوبيا أب كل الأورومو معرابو اللقاون الناس إنت أورومو زقالسو حيلتات تدقاقام متقعتات يكايدو مهلاوم تفليتو الله منغستي إثيوبيا كدعات فتيموم زبولوم حموشة جنرالاتن كلتا كولينيلاتن ب10 حدار نافرد 5 قربو تعبيرو اتوم أزز السراويت تخصصهم كابستأسرولو أستات حدثومون يوم نمجمري أوان نافرد غريبوم اتوم منغستي إثيوبيا بقدعات هاجر زخصصهم لعلوت وتهدروين سبسلطان عزازي ركبات ميجر جنرال قبرمدهن فقادو عزازي الزمعراب ميجر جنرال يرقاو قبرمدهن حلافي عقم سب أب الزمعراب برغادر جنرال قبرهي وسيسنوس عزازي سليا أز السيمن برغادر جنرال إينش إجاجو أراشو كالو الدما كاب إز السمين أب استفلالي تصفح زنبرو برغادر جنرال فسها قبر سلاسي كولونيل دسالين أببن كولونيل إياسو نغاشن إزوم أزز السراويت أب كل تجراي عسكرو قبل على زنبرة سمين إزي بفولي حيلتات تجراي خبابن كتقعن ركبات أم قرات سليا وحبريتا تم إكاب مسني أورومو حيلتا شني بمتحبارن كال مسكد عثاب بزقصب نتفتات كمستواصون يوم تخصيصهم منغستي إثيوبيا قبل علتهم بقدعات هاجر زخصصهم شوعات وتهدراو مكوننات توسخ مرمرا كايد كفقدلو نفدرالاوي بيت فردي بزقربو حتى مسرت نتوسخي كل التقناء توهيبولو منغستي إثيوبيا بزي كازوم نافرد زقربهم شوعات أزز السراويت 96 تولادو تجراي زخونو سيفيلاوان وتهدراوان مرحتون نايت إزاز مأسرتي أم حلالي يركب أبزوان زي نزبسحو تولادو تجراي كاب حلافنتا دسكيلو زركب منغستي إثيوبيا زوستو زولو سقومتات بوليتيكاو سقومتت رايزي كونه بيرزن نتصاصره تقعت مخانو يوقاسيو نسرتات نايل حدث تسمي حباراو تهدراو لمد قبصن سودانن كساب 26 حدار ككايديو اتا حيلتات مدرن ايرن زساتف حباراو تهدراو لمد امتقعن مكلخالن زعلمو مخانو ازازا حيلتات قبصي جنرال تمار الرافعي افليتو أبت حباراو لمد زساتفا فوليات حيلتاتن كوماندون زتقاللا أهدوتات قبصي ب14 حدار أب سودان نابزركبو تهدراو معرفو نفرت ماروا أتينا اللوا يخون بر أبت لمد نايساتفا بزح نفرت يخون أهدوتات أيتملكتن قبصن سودانن زحالف قنياد دحر زبصحو سمعو تهدراو متحقازيو زبعينتو ناي مجمرا زخونه حباراو تهدراو لمد زكايدا زلوا هاجراوي سراويتا بزمناو ملكع نمهنات مدب كم زلوا بوقع زفلت السودان نحجز بقدامنت كابس أمتتن هاجرات حنتي قبصيا ازو تهدراو متحقازي أبتين إثيوبيان قبصن بزيادة السحاب زلو قدات أغمانايل سودان مأكلاي مرقص نخي تحسك قددا 5 خقل تنتنتي يتقصيوم زخبركم سمعتنا زينا أبسفتي ملو
زقصل مدبنا وترسوني بوين سليمان ناتدلوز قرب مدب جنا قدامي كخون سنة مكتال راديو إيرنا ناتا دمت إيرتراويان جنا قدام أبراد إيرنا ስእሊ ዝውንኖ ወይ ዝጾሮ ዝኽሪ ክረዝም ጉድዩ ሓንቲ ደ ምስቲ ኣብ ጎና ቆይሙ ቆቢዕ ወተሃደር ወላዲኡ ዝወደየ ውላዳ ብጸጋም ድማ ኣእዳዋ ኣብ ሓደ ጥሩሑ ሰብ ዘይብሉ ባኖ ሰብኣይ ሸንኪራ እተሳለታ ስእሊ ኣብ ዝቕንያት ጎፊላትኒ ፍዳ ኹይናት ማዕረ ክንደይ ከቢድ ምዃኑ እተርኢ ስእሊ ኣበሳ ኹይናት ዝብል ሓያል ግጥሚ ዘበርከተልና ሓዊ ጋዜጠኛን ገጣምን ኣማንኤል ኣስራት ኣብቲ ተሓይርዎ ዘሎ ጽልማት ብድሓን ይሃሉውን ተዘኪሩኒ ክቡራት ሓያተልትና እዚ ኣብ 2016 ኣብ መዘክረይ ኣብ ዝተፈላለዩ እዋን ንኩናትን ሳዕቤናቱን ደበና ኩናት አንጸላሊሉ ኣብ ዝነበረ እዋንን ካልእ ንዕኡ ዘዘክር ኩነታት ኣብ ዝተኸስተሉን ንኩናት ኣመልኪተ ዝጽሓፍክዎ ጽሑፍ እዩ ኣብ ናይ ሎሚ ትሕዝቶ መደብ ጨና ኣዳም ብምኽንያት እዚ እዋናዊ ኩነታት ሃገርናን ከባቢናን ንዝነበረነ ዝኽርን ጦብላሕታን ዘካፈል ኩሉ ጽሑፍ ኣብ ዝመደብ ሎሚ ደጊሜ ከቕርቦ ክሳብ ፍጻመ መደብ ክትከታተሉ ብኽብሪ ይዕድም ምስኹም ዘለኹ ወይኒ ሱሌማን እየ ኩናትን በሰሉኡን ሕልፉ ኩሎም ህዝብታት ዓለም ንሕና ኤርትራውያን ብዙሕ ዝጽወ ዘለና ምስለኒ ኣብ ታሪኽ ሕብረተሰብ ኤርትራ ኩናት ክንድቲ ቁንጣሮ ዕድሜ ሓደ በጽሕ እኳ ንማለቱ ኣዕሪፍ ይፈለጥን እቲ እዋን ኩናት ነገስታት ዝነበረሉ እቲ እኳ ምጅማር ብረታዊ ቃልሲ ኣብ ከምዚ እዋን ተፈናቂልና ማዕስከራትን ከለና ድሕሪ ምትሓዝ ከተማ ገለ ዝብሎ ቃላት ኣብ ተራ ዕላልን ፍጻሜታትን ዝኽሪ ነፍስ ወከፍ ስድራ ቤትን ማሕበራዊ ህይወታትን መቐመሪ እዋን መዘከሪ ኩነትን ውልቀ ባዕላዊ ዝኽርን እኳ ኩሉ ምስ ኩናትን በሰሉኡን እተዛመደ እዩ ኣደይ ክስቶ መዓዝ ተወሊዱ ኢልካ እንተሓቲትካያ ቅድሚ ዕለትን ዓመተ ምህረትን ካልኣይ ውድባዊ ጉባኤ ዝነበረሉ ክስቶ ኸኣ ፈንቅሎ ምጽባሕ ክትተሓዝ እንዳበልና ኸለና ተወሊዳ እናበለትያ ብፍሉይነት ካልኦት ኣዴታት ዓለም ብዛዕባ ዕለተ ልደት ደቃ እትጸዊዕ ንሕና እኳ ርኪብልና ክንደዚ ክፍልን ከለና እቲ እኳ ኩናት ምስ ወያነ ዝነበረሉ ቀዳማይ ወራር ወይ ካልኣይ ወራር ኣቢሉ ዝኸውን እናበልና ንጸውዮ ዘይተኣደነ ዛንታታት ክንቀባበል ንውዕል ኣለና ኩናት ግናይ ኣብ ሓደ ሕብረተሰብ እንተሰሪቱ ዘይወፅእ መሰላይ ዘለዎ
ኩናት ኣብዝ እዋንዚ ንህዝብታት ማእከላይ ምብራቕ ሳዕቤኑን ግዙፍ ሕምሩግ ፖለቲካዊ ተኸይላታቱን ኣብዚ ዘመነ ንቕሓት እተባህለ ዘመን እኳ ካብቲ ባዕሌታውን ሃይማኖታውን ጽልእታት እተሳውረሎም ኩናት ብርድኢት ክወፁ ስትረፍ ናብ ዝኸፍአ ጥፋኣትን ጽልእን ይወስዶም ኣሎ። ኩናት መንምነዮ ኩናት ዝምነ ዓሻጥራዩ ሕልፍ ኩሉ ድማ ኩናት ዝምነ ኤርትራዊ እትዝዓሸወ ኣብ ዝቐነየ ኩነታት ክንዲ ዝቕሲልና ንዝብል ከበሮ ኩናት ዝወቕዖ ጓይላ መራኸቢ ብዙሓን ኤርትራ ኩናት እኮ ብኻርትሽ ጌርካ ማይ ምግፅፃብ ኣይኮነን ንሕና ኸ ክንደይ ከፊልና ክትብል በዚ ንሕጎስኒና ዝዓይነቱ ረዚን ሕቶ ቀሚጣ ሓንቲ ለባም ሓፍቲ ኣብ ፌስቡክ ኩናት እዩ ኩናት ኩፉ እዩ ክወቕዓካን ክትወቕዖን ዝቐረበካ ኣባይ ከውድቐካን ከተውድቖን እዩ ዝመፅእ ክልቴኻ ከሲርካ ክትፈላለኽኣ ንቡር እዩ ስለዚ ድማዩ ሰላም ንኩናት ክስዕሮ ኣብ መላእ ዓለም ዘሎ ህዝቢ ዘጻልት ኣብ እዋን ኩናት ቀንዲ ግዳያት ኩሉ ክፉእ ሳዕቤናቱ ከኣባ ቆልዑን ደቂ ኣንስትዮን እዮም ኣብ ኣቶም ዝወርድ በደልን ግፍዕን ማእለያ የብሉን ከምዚ ሎሚ ብዘስካሕክሕ መንገዲ ኣብቲ ናይ መራኸቢ ብዙሓን ዝሓሸ ሸፈነ ዝረኸበ ናይ ኩናት ከባቢታት ዓለም እንዕዘቦ ዘለና ወፅዓ ኣዴታትን ቆልዑን ማእለያ የብሉን ቆልዑን ኣዴታትን ወሰንቲ ዓንድታት ሕብረተሰብ ስለ ዝኾኑ ድማ ኩናት ወላ እኳ እንተዓረፈ በሰልኡ ንድሕረስ ንኣምራውን ማሕበራውን ኣቃውማ ሕብረተሰብ ብኽፉእ እዩ ዝርምሶ ኩናት ከይህሉ እምበኣር ሞራላውን ግዴታውን ሓላፍነት ነፍሲ ወከፍ ሰብ ክኸውን እዩ ዘለዎ ቅድሚ ሓያሎ ዓመታት እተኻየደ ዓበይትን ጉኑናትን ኩናት ዓለም እኳ መወዳእቱኡን ዝሓደጎ በሰላን ንዓለም መልክዓ ደዊኑን ቀይሩን ክሳብ ሎሚ ኣብ እህህታን ጽልእን ቀይድዋ ይርከባሎ ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን ስእሊ ዝውንኖ ወይ ዝጾሮ ዝኽሪ ክረዝም ጉድዩ ሓንቲ ደ ምስቲ ኣብ ጎና ቆይሙ ቆቢዕ ወተሃደር ወላዲኡ ዝወደየ ውላዳ ብጸጋም ድማ ኣእዳዋ ኣብ ሓደ ጥሩሑ ሰብ ዘይብሉ ባኖ ሰብኣይ ሸንኪራ እተሳለታ ስእሊ ኣብ ዝቕንያት ጎፊላትኒ ፍዳ ኩናት ማዕረ ክንደይ ከቢድ ምዃኑ እተርኢ ስእሊ ኣበሳ ኩናት ዝብል ሓያል ግጥሚ ዘበርከተልና ሓዊ ጋዜጠኛን ገጣምን ኣማንኤል ኣስራት ኣብቲ ተሓይርዎ ዘሎ ጽልማት ብድሓን ይሃሉውን ተዘኪሩኒ ብተደጋጋሚ ድማ ብዛዕባቶም ንልዕሊ 15 ዓመታት ብዘይ ፍርዲ ተሓይሮም ዘለዉ ጋዜጠኛታትን ካልኦት ፖለቲከኛታትን ተራሰባትን እውን ክሓስብ ቀኒ ከመይ ኮን ይህሉ ብህይወት እንተደኣ ሃልዮምሲ ብዛዕባና እንታይ ኮነ ይሓስቡ ይጸልኡና ደኾኑ ይፈልጡ ደኸኾኑ ከም እንዝክሮም በቲ ንሕና ንዝክሮም ኣለና እንብሎን ንግደሰሎም ከም ዘለና ዝርዳእናንከ መዓገቡዶ ንሱ ጥራይ ዲና ኸ ክንገብር ዝግባአና ብዛዕባ ኩነታቶም ናብራ ሰብ ከምኡ ስለ ዝኾነ መዓልትና ብዘይተኣደነ ጋዕገልጠም ንሕልፍ ኣሎና ገሊኡ ዘሕጉስ ገሊኡ ዘጉሂ ገሊኡ ዘቓዝን ገሊኡ ዘድክም ህሞት ስራሕን ውልቃው ናብራን ንሳቶም ከ ጥዕንኦም ከ ከመይ ይህሉ ስነ ኣምራዊ ኩነታቶም ከ እዛ ምሳናት ተፈጥረት ሓንሳብ በሊዕና ዘይተኽእለና ክብድኸ እንታይ ገይሮም ይቕሽሽዋ ህሉ እዝን ካልእን
ብዙሕ እዩ ካብዛ ስእሊ ዝፈጠረትለይ ቀዳማይ ስምዒት ወይ መልእኽቲ ኩናት ናብቲ ንኩናትን ኣበስኡን ብውሕልል ግጥሚ ዝነደቐ ኣማኒኤል ዕዝር ኢለ ብኡቢለውን ናብ ብጾቱን ረኸብቲ መከራ ኩሎም ከምኡን ካብኡውን ምልስ ኢለ ኣብ እዋን ቆልዕነተይ ንዘርከብ ኩሉ ንእሽቶ ዝኽሪ ኩናት ሓዊለ ኣስቴር ጎረቤትና እታ እኳ በዓል ቤታ ኣብ እዋን ኩናት ምስ ወያነ 3 ህፃናት ቆልዑ ሓዲጉላ እተሸርበ ምስ ፍሽኽትኣ ቅጅል ኢላትኒ ደጋጊማ እትስዕማ ዝነበረት ኣብ ጣውላ ጥቓዓራት እትቐመጠት ስእሊ ቴድሮስ እውን ብምሉእ ዝኽሪ መጽያትኒ እቲ ንግንባሩ ዝመጸ ካብ ጃንትራ ጸጉሩ ንቕድሚት ዝቕንኖ ለማሽ ጀብጀቡን ቀይሕ ትርኢቱን እቲ ሓምላይ ወተሃደራዊ ክዳኑ እውን ኣስቴር ከኣባ ብዛዕባ ጉብዙን ቁመቱን ናዕሊላት ጸግብ ኣይነበረትን ብዘይክኡ ኣብ ዓለም ካልእ ሰብኣይ ከም ዘሎ ዘይረኣያን ኣድኒቓት ጸግቦ ዘይነበረትን ኣስቴር መርድእ ቴድሮስ ምስ ሰምዐት ኣብቲ ባይታ ናይ ትገፊሕ ገደንኦም ተደርብያ ክትንስእ ክትልመንን ክትጉተትን ዘይሰብ ክትስራሕን ሕጂ ኮይኑ ተሰሚዕኒ ኣቤል እቲ ብኽሩ ውላዶም ካብ ሊብያ ንዓዲ ጥልያን ክሰግር ኣብ ባሕር ተሪፉ ምስ ሰምዐትከ ምስ በልኩ ንብዓት ዝመልአ እንተይ ኮሊፉኒ ካብኡ ወፅየ እውን ናብ ሰይተበይ ቃላት ይቢለ እታ እኳ ኣነ ዘይፈልጦም ዓበይቲ ደቂ ዝነበሩዋን ኩሎም ደቃ ድማ ከም ዝተሰውኡን ዝዕልላላ ከመይ ኮን ትህሉ እትጽምዋን ባዶነትን ብዘይ ውሉድን ኣላይንሲ ክሳብ ሕጂ ክትሰርር ይኽእላ ድኸውን ብህይወት እንተደኣ ሃልያ ምዚ ይትረፍ ንዓብስ ንጎበዝን ሰንሰሎማይን ዝፍትን ሕሰብ ናብራ ዓድና ከመይ ኮን ትህሉ ጉልባባ ዶ ቐሊዓ ትህሉ ነዛ ቡንዶ ትልምን ትህሉ መሊሴ ናብቲ ዝዓመቆን ዝጎድኣንን ናቢለ ተነቆጥኩ ኣብ ዝቕንያት እባ ኸኣ ማዕከን ዜናታትን ወረአንን ክሕሰም ዝገብሩኒ ህፃናት ሶርያን ምስሎምን እውን እቲ ካልእ ነብሰይ ዘጽላኣኒ ዘሎ ሳዕቤን ስእልን መልእኽቱን እዩ ከም ብጨርቂ እተሰርሐ ባምቡላታት ካብ ፍርስራስ ገዛውቲ ክፋሓሩ ኣካሎም ክቆራረጽ ብቦምባታት ክልቕመፁ ወግሒ ፀብሐ እንሪኦ ዘለና ኣሳእል ኣፋውፅዩ ይብላ ኣሎ ካብታ ፈለማ ኣቦስ ኣነስ ስድራ ዘለውዋ ስእሊ ጀሚረ ኣበይ በፂሐ ደው ክብል ኣይከኣልኩን መሊሴ ክዓምቕን ክኸይድኒ ኣብቲ ዝተሓሓዝ ዕርዩ ዝጎድኣኒ ወይ ዘናፍቕን ዝኽሪ ስእሊ እናሻዕ ክትሪኦ ዝዓምቕ ሕብርን ዝኽርን ዘለዎ ጥበብ እዩ ሬድዮ ኤረና ናጻ ድምፂ ኤርትራውያን ዝኸበርኩም ተኸታተልትና ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባትና ኣብ ዝፈፂምና ኣለና إرنا هنا إذاعة إرنا الدولية